ኣብ ዝተፈላለዩ ሃገራት ዝነብሩ ዜጋታት ብመንዛዊ ኣገባብን ካልእ መልክዓትን ዝተሳተፍዎ ፌስቲቫል ኤርትራውያን ኣብ ኤውሮጳ ካብ 27 ነሓሴ ክሳብ 1 መስከረም ብልዑል ማዕርግ ከም እተባዕለ ብማዕከናት ዜና ሃገርና ክቃላሕ ከም ዝቐነየ ዝፍለጥ እዮም። እቲ መደባት ታሪክ ሓፋሽ ውድባት ህዝባዊ ግንባር ኣብ ኤውሮጳ ንጥፈታት ፌስቲቫላት ኤርትራውያን ንመኸተን ጽንዓትን ዘንጸባርቑ መሰናድኦታት ኣበርክቶ ባህላዊ ንጥፈታት ኣብ እዋን ቃልስን መኸተን ተራ ደቂ ኣንስትዮ ኣብ መኸተን ልምዓትን ኤርትራ ሎሚ ብዝብል ቴማ ዝተወደበ መደብ ናይ ዓይን ምስክርነት ወጻእተኛታት ሳሕል ከም ሃገር ዝብል ንደጀን ዝውክል መደባት ከምኡን ንውዲታት ወያነ ኣብ ልዕሊ ንጹሃን ኤርትራውያን ዘርኢ ትሕዝቶን ካልእን ነይሮም። ዝኸበርኩም ተዓዘብትና ካብ ሚድያ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ ያረት ተስፋይ ብዛዕባ ዝምልከት ጸብጻብ ኣዳልዩ ልኢኹልና ኣሎ ይስዕብ። ዝኸበርኩም ተኸታተልቲ መደባትና ፌስቲቫል ኤውሮጳ 2020 ብሰንኪ ኮሮና ቫይረስ ክካየድ ስለ ዘይተኻእለ ብደረጃ ኤውሮጳ ብኤምባሲ ሚድያ ንኹሉ ኣብ ኤውሮጳ ዝካየድ ዝነበረ ንጥፈታትና ፌስቲቫል ብምድህሳስን ብምቕራብን ዝተፈላለዩ መደባት ዝሓዘ ፌስቲቫል ኤውሮጳ 2020 ክንቅርብ ንጽምብሎ ኣለና። ዝኸበርኩምን ኣብ ከተማ ሮማ ወግዓዊ መኽፈቲ ንክገብረልና ንኽቡር ኣምባሳደር ፍስሓ ጴጥሮስ ኣብ መድረኽ ይዕድም ኣለኹ። ናብ ከተማ ሮማ ከስግረኩም እየ። ዝኸበርኩምን ኣብ መላእ ኤውሮጳ ዘለኹ ኤርትራውያን ነዚ ብመንዛዊ ኣገባብ ክካየድ ሎሚ ንጅምሮ ዘለና ፌስቲቫል ኤርትራ ኣብ ኤውሮጳ እንኳዕ ኣብፅሓና ክብል ይደሊ። ንኹልኩም ተሳተፍቲ ኣብ ኩለን ሃገራት ኤውሮጳ መርሓባ እናበልኩ ርሑስ ምክንያት ፌስቲቫል ኤርትራ ኣብ ኤውሮጳ ይግበረልና ክብል ይደሊ። ቅድሚ ናጽነት ኣብ ዝነበረ እዋናት ኩሎም ጉባኤታትና ፌስቲቫላትና ኣብ ቦሎኛ ይግበሩ ምንባሮም ኩልና ንዝክሮ ጉዳይ እዩ። ኣብዚ ፍልይ ዝበለ ኣጋጣሚ መፈለምታ ናይ ፌስቲቫል ኤርትራ ኤውሮጳ 2020 ከተማ ቦሎኛ ህዝቢ ቦሎኛ ምስ ህዝብና ምስ ቃልስና ምስ ፌስቲቫላትና ዝነበሩ ድንጋጽ ዝነበረ ዓምቕ ዝምድና ኣብዚ ኣጋጣሚ እዚ ከይዘጠርና ይኽእል ይደለሉ። ኣብ 1992 ድሕሪ ናጽነት ክቡር ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ኣብ ኢጣልያ ኣብ ዝተረኸበሉ ኣጋጣሚ ብፍሉይነት እቲ ኩሉ ቦሎኛ ህዝባ ኣመሓደርታ ንህዝቢ ኤርትራ ኣብ ኤውሮጳ ዝነበረ ዝገበርዎ ነገር ስለዚ ወለዶቶም ከመስግኖም ብኣካል ይደልየ በማለት ቦሎኛ በፂሑ ከም ዘመስገኖም እውን ዝዝክር እዩ። ድሕሪ ምባል ኣምባሳደር ፍስሓጽን ኮሮና ቫይረስ ዘስዓቡ ሓደጋን ዘንጸላለዎ ደበናን ኣብ ዝተፈላለየ ከባቢታት ዓለም ዝነብሩ ኤርትራውያን ንጥፈታቶም ብማንዛዊ ኣገባብ የካይዱ ምህላዎም ብምጥቃስ እዚ ብማንዛዊ ኣገባብ እነካይዶ ዘለና ፌስቲቫል ኤርትራውያን ኣብ ወጻይ እነሰጉሞ ህዝባዊ መኸተ ብሰንኪ እዚ ቀዛፊ ሕማም እዚ ደው ከም ዘይበለ ዘርኢ እዩ ኢሉ እዚ መደብ እዚ ክውን ንክኸውን ድማ ብስም ሃገራውያን ውዳቤታት ኣብ ወጻይ ኣመስጊኑ ብድሕርዚ ፌስቲቫል ኤርትራውያን ነበርቲ ኤውሮጳ ሽግ ብምውላዕ ብወግዒ ተጀሚሮም أبايك وبطايك شعبنا رئي
إذن شدشت معالتات زقصله وعوع هاجراو فستيفال أب إيطاليا كتما روما أب تركب هنص أنا أفايو مخفتي كجبر توسينوم هنص أنا أفا أب جزيء قارسي معقبي تجادلتن وفيات حباشو دباتن زنبرت أب كرسا معليا زي بلو مستنكراو تاريخ حقيفة التركب أرمانايتي أو استخيادة هاجراوي هزباوي قارسيام ምናልባት ካብቶም ቀዳሞት አይኮንኩን ግን ኣነ ኣብዝውን ነይረ ማለትዩ እዚኣ ገዛ እዚኣ ኩሉ ግዜ ኣብ ህይወተይ ዝክራያ ኩሉ ግዜ ዝክራ እዛ ገዛ እዚኣ ምክንያቱ ተዘክሮታት ገሊኡ ብፍላይ ስለዝጠቐስዎ ተመሊስና ክንጠቕሶ ኣይድልየናኒ ግን መዓት ጀጋኑ ገሊኦም ሓንጎሎም ዳርጋ ሃህ ዝበለ زعزمت سيروها حزبلي من قاقوم دارقات قليعس ملحسهم دارق زرقي عينيت 4 محاور زي باللوم كومين هارينا مالتي ازقيق ورلوم كعاتهم ابزي نعاتاتهم زعالي وزنبورو سبعات ساتهم ونحاليفهم علو خنذكرهم دلي كلهم توم ابزي مسانا نيروم اب بيزا فيرنسي انداخدو تحكيمهم اب زيشيليو خبلو صنحو بصوت تحكيمهم اب زمصو دحر حاويوم نميرات تملسيهم كلهم اب زي اسي تقوس لها حاوي هو مخنياتو نوتهم اب إرتراز قرفوهم بصوتهم ذكروا أنا عبزنا أفهم تقوله سواء شومنتني زنبري إذن بسأقام نازل وآخم تحن تويز الوزن ورو باراكاين زنبرا مجمّر عبزي كدك اسم اسمس أخو أنا دارقا دحار كوالا دي جن بقو ناس تدي زدا دحارن ديو زكو واشنطن مستلوتي عبز باراكان يروسي اتي كاستيلو زبلو زنبره غوتي يتعرى اتلو حجي نايت باراكا حدا بلعل حدا اندي زلو فخاخي زلو بز مسمصتي نفاس يفاص ليتي زخونه تقولبي بكاي ايتوصني خبقا نغوخت خلخاسي كابتا خدقسا خلخا زياده دخيمكا خات بزخونه جن دحرابتي 80 كلتن نابلات خون ويسمعنا حدا جن رئيسها مخال زبال فلسفنا راهي زباو جنبار عبوتو أصل زلو بقى كنسر حلنا جزات بعيلو أبزي بزحت تجادلتي قال حوي بيجزولو ولا تمزح حوي ون إيدهم كعوس الدليو قالينا زي ولا حنت زي بلنا أب صحفتنا الأرجان وعلم بزحتو جن انتاي تبعيلو حدا ندعي عين برنا نمونقنا بزيك أبو باكو قلنا أبو باكو ها من شو منيرو هو نرؤس دخم سلازبله بزحنا دقاي كلني سلاز رودولفوس بالسبايبت يعني رونا دقاي نتو رودولفو تصويعو ببترا منوال እንዳገበርና እዚ እንት ሰሪሕን ማለት ይኹም ታዝበልኩም ተዝ ሓደ ሃብቲ ምዕባለ ዘምጻራሉ ማለት እዩ ኣብዚ ትሕቲ ገዛ ዝነበረ ድማ ትኹሉ ዝብልዎ ዘለው ምጸረውን ብህድህድ ኣቅርብኒ ነይሩ ስለዚህ ነቲ ማዕጾ እባ ነቲ መንደቕ ክድርቦ ነይሩካ ተደርቢ እዩ ዘሎ እምበር እቱ ክትብል ሲ በቃ ኣእትወካኒ ጭቃ እዩ በቃ ዳርቃ ክትብል ትኽእል ስለዚህ ብታሕቲ ኹን መንደቕ ኹን ተደሪቡ እዩ ዘሎ ማለት እዩ بمدب بانديرا أمبلبلي أب إيطاليا كتماتات روما ميلانو بولونيا أب سويسرلاند جنيفا أب جيرمن فرانكفورت أب بريطانيا لندن برمنغهامن ببانديرا إرتراز وكأبا بزحات مكاين بمعجاب زورة تخايدهم إذ مدبزي نوزحات إرتراويان فنانن مورالن كم زهابن نفستيفالنا دما صباقن دمقتن كم زوسخلون تساتف تقليصهم كنت تعري موس
እዚ ብ27 نحاس ጀመረ ፌስቲቫል እዚ ብባሕቲ መስከረም ከም ተዛዘመ ዝፍለጥ ኮይኑ ባሕቲ መስከረም ድማ ህዝቢ ኤርትራ ዕጥቃዊ ቃልሲ ዝፈለመላን ኣብ መላእ ሃገርን ኣብ ወፃእን ዝነብር ኤርትራዊ ብድምቀትን ዓብ ሓበንን ዝጽምብላን ብምዃኑ ምስ ፌስቲቫል ኤርትራ ነበርቲ ኤውሮጳ ምግጣማ እቲ ካልእ ድምቀት ዝወሰኸ ድርብ ኣጋጣሚ ነይሮም። سلام زي خبركن زخبركمن ازي كاب علت 27 نحاس جميرو اب كتما روما كبر امباسادر فسحه صن بطرس زخفته مدب فيستيفال اوروبا امزام غزنا نخيدالنا بمخنيات حدا مسكرم دماني اب وايت لاين ستريت اب كتما لندن محبركم ارشان اب كاب كله كاب 4 زوباتات بممصا نزي بعل يصمبلولو سوسان حدن اب غبو عدال حمد دريس عوات زجمرو برتواغ تغادلونا مس ممصا حزباو غنبر اب شحن 909 حدن 4 غنبوت عرب معلتي زباو سراويتنا اسمرا موصا اسمرا چبيتو دماني نقدنا افريقا اب زرجازي زبصحا مريحو دب زباو غنبر نخلهم ناب زبصحنا موغس يغبؤهم نابنا ادمن حدا مسكربينا نقول زلنا عد الثورة عد الثورة عد الثورة عد الثورة ألمت صندقي بقلس خستك وحلا عمريت كن بحر خن بنت أزم البلا عد الثورة عد الثورة عد الثورة عد الثورة قالسي أنا بناتي تمكري قروين دحر كوينة كاوزو حالتاتي دو جمرت قالسناتي عد إنجليز كتحج غاب أكل اللغو كما أكل متن كان بولونيا نعدد ترايدي كونس نسرحن نخالق أخيراتات سمينارات الوين مخاد نريو سلازي بحفشي قروين دحر كوينو إذا بعازي أنا إسكاز الربع على يكونن بتوسخها إذا حلفنا يتمكرو مريري نيرو جن علامات لازم نورنا أما تكلنا قتيلنا سجرنا يلنا إذا عاود زي كاب بخبري خبعاز قبو زي بحالنا تنتنا of course مس ما نتنا تأساسرون سلازقونه كبرنا أيو ما نتنا أيو السوين بحقو سينا نقبله ناتوسيت كان ريال لنا خصاحجي بحال بحت مسكرم كمان أما بحال نركب على لنا خمتري ودلهم
ኣብቲ ናይ ፌስቲቫልን ጽምብልን ዝኽርባሕት መስከረም ምጅማር ብረታው ቃልስን ኣጋጣሚ ናይ ዓይኒ ምስክርነት ወጻእተኛታት ብዛዕባ ሰውራ ኤርትራ ዝብል መደብ እውን ተዳልዩ ነይሮም። This is also one of very famous pictures. So where was this? This is just after the Battle of Alphabet, so it must be around there somewhere. Yeah. And we arrived and the fighters were really exhausted and very graciously talked to us for a while. Yeah. Fantastic. Well, this is from your cover. Well, I used it on the cover of the book because I wanted a strong woman. And for me, it says Women in War. Yeah, absolutely. And you were talking about Sicily. Yes, I mean, for me, you know, it's very easy to glorify war, or you talk about a liberation struggle in glowing terms, but for me, it also damages people. And this was a fighter. Again, a woman, yeah. A woman fighter. This is her as a young woman, or a younger woman fighter. I took this, I think, in 2003. So afterwards, her partner was killed and she'd lost sight in her eye and she's in a wheelchair. You know, war is... the effects of it carry on. Yeah, absolutely. And young President Isaias. Yes. Where did you take this picture? Do you remember? This was in Sahel too. You know? It was at the camp where we were staying. So, yeah. And again, met him very briefly. Yeah. But he was very gracious. صحاب ህዝባዊ ግንባር ዲሞክራሲን ፍትሕን አቶ አልአሚን መሐመድ ስዒድ በአጋጣሚት ፌስቲቫል ንህሉ ኩነታት ሃገር ዝምልከት መግለጺ ካብ አስመራ ብማንዛ አቅሪቦም አቶ አልአሚን ኣብ መግለጺኡ ኣብ ኤውሮጳ ዝነብር ህዝብና ቀውሲ ኮሮና ከይዓገቶ ሃገራዊ ፌስቲቫሉ ብዝጥዕሞ መገዲ ክጽምብሎ ብምኽኣሉ ዮሃና ድሕር ምባል ኣብ ወጻኢ ዝነብሩ ኤርትራውያን ቃልሲ አንጻር ኮቪድ-19 ኣብ ትሕቲ ዝብል ጭርሖ መዓልቲ ናጽነትን መዓልቲ ሰማዕታትን ብሰፊሕ ተሳትፎ ህዝቢ እንተላይ መንእስያት ብድምቀትን ሓበንን ብዓወት ክጽምብልዎ ምኽኣሎም ነዚ ፌስቲቫል እዚ ብተመሳሳለ ኣገባብ ከም ዝዕወትሉ ዘነጽር ምዃኑ ገሊጾም ኣብ መኸተ ኮቪድ-19 ብገንዘብ ብንዋት ይኹን ብሞራል ንዝገብርዎ ዘለው ገዚፍ ሃገራዊ ኣበርክቶ ወትሩ ዝዝከር ዕማም ብምባል እውን መጉይሶም ኣስዒቦም ዝኸበርኩም ተሳተፍቲ ኣብዚ መጀመርያ ናይዚ ዓመት እዚ 20 ማለት እዩ ፕሬዝደንት ሃገር ኤርትራ ብጻይ ኢሳያስ አፈወርቂ ንህዝቢ ኣብ ዘመሓላለፉ መልእኽቲ ኩላህና ከም ዝረአናዮን ከም ዝተዓዘብናዮም ሳላ መኸቴ ናይ ኩላህና ናይ ገሌ ዘይኮነ መኸቴ ናይ ኩሎም ኤርትራውያን ኣብ ደገ ዘለዉ ኣብ ውሽጢ ዘለዉ ተጻብኦ ስዒርና ኣብ ዝበረኸ መድረኽ ከም ዝኣተና ኣብዚ መድረኽ እዚ ቀሊል ዘይኮነ ብድሆታት ክህልወናን እኳ እንተኾኑ ካብኦም ዝዓበዩ ዕድላት ከም ዘለውና ክንፈልጥ ኣለና ብቐንዲ ድማ እተን ዝጥለባ ዘሎ ኣብዚ እዋን እዚ ዕድላት ልምዓት ምክያድን ሰፋሕቲ ፖለቲካዊ ነጥፍታትን ኣብ ውሽጥን ኣብ ደገ ንምክያድ ነቲ እነሳልጦ ዘለና ዕማማት ምእንታን ክሕግዝ ስለዚ ድማ ደልዲና ክንምርሽ ሙኻና ፕሬዝደንት ኢሳያስ ገሊጹ ነይሩ በዚ መሰረት እዚ ንመደባት ዓመት 2020
ክንብገስ ከለና ከም ዓለምና ከቢድ ሓደጋ ኮሮና ክመጻና ትጽቢት ኣይነበረናን ዝወረደ ለበዳ ኣብ ትጽቢት ዝኾነ ኣይነበረን እንተላይ ዓበይትን ሓያላት ሃገራት ኢና ዝብላ ሃገራትን ኣብ ትጽቢቶም ኣይነበረን ክበሃል ይከኣል እዩ ይኹን እምበር ንኮቪድ-19 ምምካት ዝጀመርናዮ ሃገራዊ ዕማም ገና ኣብ ማዕልቡ ስለ ዘይበጽሐን ኩነታት ጎረባብትና እውን ስለ ዘይቕስንናን በዚ እነመዝግቦ ዘለና ውፅኢት ከይተዛነና ክሳብ መወዳእታ ክንረባረበሉ ከም ዝግባእ ኣስሚሩሎም ኣቶ ለኣሚን ብተወሳኺ ጽንዓትን ሓድነትን ኤርትራውያን ጥቡቕ ዝምድና ህዝብን መንግስትን ከምኡውን ንጹር ረኣ መንግስትን ኣርሒቑ ዝጥምት መሪሕነትን ካብ ቀንዲ ዓንድታት ዓወታትና ምዃኖም ድሕሪ ምብራህ ብድሆ ኮሮና ቫይረስ ንምምካት መንግስቲ ኤርትራ ንዝተኸተሎ ሜላን ውፅኢትን ገሊፆም ኣብቲ ፌስቲቫል ቀዋሚት ኣምባሳደር ኤርትራ ውድብ ሕቡራት ሃገራት ኣምባሳደር ሶፊያ ተስፋ ማርያም ኤርትራን ዓለምናን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ድማ ናይ 20 ዓመት ተጻብኦን መኸተን ኣብ ትሕቲ ዝብል ኣርእስቲ ንተሳተፍቲ ፌስቲቫል ብማንዛዊ ኣገባብ ኣስተምህሮ ሂቦም وحالت مسيلهم كينكروا حانت مسيلهم كيفرسوا ومن باسا وتروز حلوا لومون هاجر يسبالوا كستاناي ود غلادنا مخري صلاي نايتهب واقا بتعمل بحبركم ودا حفاجمو كنوع مريح من الجاي كون عطاتي نتلاتو على مرضي شيء برعفو طلوع مدكلو مريكا في قد العواج بتابو كساب تمعرفا بروريان غلو يلملن زدفرا